ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1ን ፈረቓን ክሳብ 2ን ፈረቓን ድሕሪ ቀትሪ ንሓደ ሰዓት ይፍኖ። ኣሰናድዩ ዘቕርበልኩም ዘርኡ ገብረ የሱስ። ክቡራት ሰማዕትና፣ ኣብዚ እዋን እዚ ከፍልጦ ዝደሊ ነገር ካብ ዝመጽእ ዘሎ ሰሙን ጀሚሩ፣ መደብና ናብ ሰንበት ተቐይሩ ኣሎ። ኣብ ሰሙን ኩሉ ሳዕ ሓደ ሰንበት ካብ ሰዓት 7 ክሳብ ሰዓት 8ን ፈረቓን ናይ ፍርቂ ሰዓት ግዜ ወሲኹ ግን መዓልቲ ቀይሩ ኣሎ። ሕጂ እውን ደጊመ ክነግር፣ ሰንበት ካብ 7 ክሳብ 8ን ፈረቓን ክቕጽል እዩ ካብ ዝመጽእ ዘሎ ሰኑይ ጀሚሩ። የቐንየለይ። ሕጂ ኣብቲ መደብና ከንኣቱ፣ ኣብ ዝሓለፈ እዋን ድምፂ ይገብር ኣሎ፣ ብኣኻትኩም ወገን ሕርኽርኽ ይብል ኣሎ። ሃሎ። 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 ኣብ መን እዩ? ካባኻ ድዩ ዓቐብ ድምፂ ገብር ኣሎ ድዩ? ኹኽ ይብል ኣሎ ድምፂ በጃኻትኩም። ኦኬ። ኦኬ፣ ጽቡቕ ኣሎ። ሕጂ ሎሚ፣ ካብ ዝሓለፈ እዋን ዝቐጸለ መደባት እዩ ዘለና። ንሱ ድማ፣ ሃገርና ኤርትራ ኣብ ሓድሽ ክውንነት ኣትያ ብምህላዋ፣ ህዝብና እውን ብኡ ብዙሕ ይሻቐል ብምህላው፣ ዝተላዕለ ክንዘራረብ ቀኒና። ሎሚ እውን ካብኡ ዝቐጸለ እዩ እቲ ዘረባና ዝኸውን ወይ ወግዕና ዝኸውን ማለት እዩ። ኣብ ሎሚ መደብና፣ ከምቲ ኩሉ ግዜ ኣቶ ክብረኣብ ተስፉ፣ ኣቶ ኪዳነ ሓጎስ፣ ሎሚ ኣቶ ያዕቆብ ተወሲኽዎም ኣሎ ማለት እዩ። ስለዚ ንሕቶታትና ክምልሱ ቅሩባት ኣለዉ፣ ንመብርሂታትና ክህቡ ቅሩባት ኣለዉ። ሰማዕትና ከተሓሳስቦ ዝደሊ፣ እቲ ሕቶ ክንብል እንከለና ኣብ ውሽጢ 2 ደቂቕ ዝጠቓለል ሕቶን ርእይቶን ክኸውን፣ ኣብ ርእሲኡ ድማ፣ ክንሓትት ክንነቅፍ መሰልና እዩ። ግን ክንነቅፍ እንከለና ኣነኸ ዝብል ሕቶ ንነብስና እናልዓልና ክኸውን እተሓሳስብ። ናብቲ ቀንዲ መደብና ክንኣቱ እምበኣር፣ እስከ ቅድሚ ኩሉ፣ ናብ ኩሉ ሕቶታት ቅድሚ ምእታውና፣ ኣብ ኣትላንታ ፈስቲቫል ይካየድ ኣሎ ናይ ኤርትራውያን። ብዛዕባ ትሕዝትኡን እንታይ ይብል ኣሎን ናብ ህዝቢ ከተቃልሖ ትኽእሉ ነገር እንተልዩ፣ ኪዳነ ሓብረና። ኦኬ፣ ኣብ ኣትላንታ፣ ፈስቲቫል፣ ብህዝቢ ኣትላንታ ዝተበገሰ ፈስቲቫል ኣሎ እሞ እዚ፣ ሓደ ካብቲ ሓድሽ ክውንነት እዩ ኣብ ጉዳይ ኤርትራ። ቅድሚ ሕጂ ኣብ ሜዳ ዝነበራ ክልተ ውድባት የካይድኦ ነይረን። ቀጺሉ እውን፣ መንግስቲ ኤርትራ እዩ ዳርጋ የካይዶ ነይሩ እቲ ፈስቲቫል። ሕጂ ግን ህዝቢ፣ ዝያዳ ንኽንውስኸሉ ኩሉ ዝሳተፎ ዓይነት ንኽንገብሮ ከነስፍሖ ክንጻረሮ ነቲ ዝሓለፈ ፈስቲቫል ዘይኮነሲ ኩሉ ኦል ኢንክሉሲቭ ኩሉ መታን ከብሎ ኢሎም ሓደ ካብቲ ተበግሶታት ኣብ ኣትላንታ ወሲዱ እሞ ብግብሪ ናብኡ ክኣቱ ትማሊ፣ 3 ነሓሰ ክልተ ፕሮግራም ነይርዎም። ሓደ ፕሮግራም ብዛዕባ ጥዕና ህዝቢ ኦቲዝም፣ እታ ሓንቲ ነጥቢ ከዓ፣ ፖስት ትራውማቲክ ዲስኦርደር ናይ ነውፂ ኣእምሮ፣ ይጓነፈና ኣሎ። ብፍላይ ሓደ እቲ ውግእ እንጀ ብሓፈሻ ኣብ ኤርትራ፣ ካብ ውግእ፣ ክልተ፣ ሰለስተ፣ ኣርባዕተ ውግኣት፣ ዝወፃና ስለ ዝኾንና። ካልኣይ ብፍላይ እዚ ሜዲትራንያን ሲ፣ ካልእ እዚ ምድረ በዳታት ነዞም መንእሰያት ናይ ኤርትራ ኣብ ናይ ኣእምሮ ነውፂ የእትውዎም ኣለዉ። ዋላ እቶም ካብ ሞት ዝተረፉ ድሓር ኣብ ህይወቶም፣ ሳዕቤናት ይረአ ኣሎ ዝብል ርእሶታት ነይሩ እሞ ሰብ ሞያ ነዚ ጉዳይ እዚ፣ ኣብዚ ጉዳይ እዚ ሰብ ሞያ ኣምፂኦም፣ እዚኣን እታ ኦቲዝም ከዓ ብብዝሒ ስድራ ቤታት ኣብ ሰሜን ኣሜሪካ ዝሰቐያሉ ጉዳይ ስለ ዝኾነ ኣብዘን ክልተ እዚአን ሓደ መጽናዕቲ ወሓደ ርእይቶ ቀሪቡ። ካልኣይቲ መደብ፣ ናይ ፖለቲካዊ ውድባት ነይሩ። ትሽዓተ ፖለቲካዊ ውድባት ወካይሎም ሰዲዶም ኣብ ህዝቢ ቀሪቦም እሞ ምስ ህዝቢ ከዓ ናይ ቀረባ ገጽ ንገጽ፣ ምይይጥ ኣካይዶም፣ ዘተ ኣካይዶም። እቲ ህዝቢ እንታይ ይስምዖ ብዛዕባ ፖለቲካዊ ውድባት ገሊጹሎም። ንሶም ከዓ ብዛዕባ መደባቶምን ሕጂ ሰኒዮ የስንቆም ኣሎ ማለት እዩ። እሞ ሕጂ ናይ ብሓቂ ሓቀኛ ርክክብ ነይሩ ኢሎም ጸብጻብ ኣቕሪቦምልና እቶም ኣብኡ ዘለዉ ኣሕዋት። ካልእ ብፍላይ ብጉዳይ ብሕቶ ናይ ደቂ ኣንስትዮ መርበብ ቀሪቡ ነይሩ ኣብቲ ናይ ሕቶታት ምልዓል። እሞ እተን ውድባት ሲ፣ ብሓፈሽኡ ጽቡቕ ርክክብ ተኻይዱ፣ ሓቀኛ፣ ምቅርራብ ተገይሩ ኣብ መንጎ ውድብን ህዝብን፣ ውድባትን ህዝብን። እሞ እዝን እዝን ኢልና ኣብ ዲቴይል ከይኣተና ሎሚ ከዓ ቅጽል እዩ። ናይ ህዝባዊ መጋባእያታትን ካልእ መደባቶም ኣለዎም። ብዛዕባ እዚ ናይ ትማልን ናይ ሎሚ ዝቕጽልን ኣብ ዝመጽእ ዘሎ ሰሙን ምናልባት ባዕሎም እቶም ኣዳለውቲ ከቕርቡልና እዮም። ይቐኒየለይ። ጽቡቕ። እሞ፣ ትኽኢልና ናብቲ ሕቶታተይ ክንኣቱ እስኪ። ሓደ ካብ ሽግር ክሳዕ ሕጂ ዝጸንሐ፣ ሕጂ እውን ዝቕጽል ዘሎ፣ ነዚ ዲክታቶርያዊ ስርዓት ብሓድነት ህዝቢ ኤርትራ ምግጣሙ ዘይምኽኣል እዩ። ኣብዚ እዋን እዚ ካብ ማንም ግዜ ንላዕሊ ይጥለብ። ብኸመይ ይረጋገጽ ይመስለኩም? ክብራብ? እወታ ኪወርድ ኣብዚ ትብሎ ዝጸናሕካ እንታይ እያ? ሓድነት ትብል ነገር። እቲ ሓድነት፣ ዲፋይን ክትከውን ኣለዋ። ጽቡቕ። ሓድነት ክንብል ከለና ኣካላዊ ምትሕንፋጽ ማለትና ድዩ? ወይ ሓድነት ክንብል ከለና ዩኒቲ ኢን ዳይቨርሲቲ ወይ ከዓ ምስ ፍልልያት ሓድነት ምግባር ማለትና እዩ። ኣብዚ እቲ ዝረአ ዘሎ። እቲ ዓላማ እንድሕሪ ኣካላዊ ምትሕንፋጽ እንድሕሪ ኮይኑ ተመክሮና ይሕብሮ እዩ። ኣብ ኤርትራ ኣይሰርሕን ኣይከኣልን። ክነረጋግጾ ኣይከኣልና። ኣድላይ እውን ኣይኮነን እየ ዝብል። ስለዚ ዝድለ እንታይ እዩ? ኣብዚ ቁሩብ ቴክኒካል ነገራት እየ ዝዛረብ ዘለኹ። ኮንፊውዚንግ ከይኸውን ንገለገሊኣቶም ዝተኻእለ መጠን ሲምፕሊፋይ ክገብሮ እየ ነቲ ኮንሰፕት። ሕጂ እቲ ቀንዲ ዝድለ እንታይ እዩ? ዩኒቲ ኢን ዳይቨርሲቲ። እንታይ ማለት እዩ? ሓድነት፣ ምስ ፍልልያትካ ማለት እዩ። ሕጂ ኣብ ብዙሕ ገለጻታት ተሪእና ብሕልፊ ብሕልፊ፣ ብዙሓት፣ ጽቡቕ ዝትምነዩ፣ ብጉዳይ ሃገሮም ዝሓስቡ፣ ብጉዳይ ህዝቦም ዝሓሙ ሰባት ሕብረተሰብናሲ ብወገን ብዓሌት፣ ብቀቢላ ዝተመቓቐለ እዩ። ስለዚ ሓድነት ከይፈጠርካ ሓንቲ ነገር ክትዕወት ኣይትኽእልን። ክሊሸ እውን ኣሎ። ኣብ ቃልስና ገለ መለ ብዙሕ ግዜ ዝዝረበሉ ዝነበረ። ንስኻ እንታይ ሓድነት ኣደ ዓወት እያ ዝበሃል ታሽሙሉ። ሕጂ፣ ሓንቲ ነገር ኣላ ኣብዚ ክንፈልጦ ዘለና። መጀመርያ ኣብዚ እቲ ንሕና ኣብ ሜዳ ከለና ብሕልፊ ንሕና ንኽተሎ ዝነበርና ፍልስፍና ማርክሳዊ እዩ፣ ሰሚ ማርክሳዊ ማለት። ሕጂ እንታይ ኢና ንደሊ ነርና? ነቲ ወገን፣ ነቲ ዓሌት፣ ነቲ ምፍልላይ፣ ነዚ ከም ሕማም ኢና ንርእዮ። ስለምንታይ? እቲ ቀንዲ ኣብ ማርክሳዊ ፍልስፍና ናይ መደብ ቃልሲ ወይ ከዓ ክላስ ስትራግል እዩ እቲ ቀንዲ እንታይ ሽሙ። እወ። ደርባዊ ቃልሲ ስለ ዝኾነ እቲ ዕላማ ናይቲ እንታሽሙ፣ ሕጂ ነቲ ወገን ዓሌት ገለን ሪያሊቲ ናይቲ ሕብረተሰብ እዚ ተደምሲሱስ ብደርባዊ እንታሽሙ ክልውጦ እዩ ዝደሊ ማለት እዩ። ሕጂ እቲ ፍልስፍና እውን ነዚ ይኸስሰልካ ዝፍትን ወይ ነዚ ክምህረካ ዝፍትን። ስለዚ በዚ ኣተሓሳስባ እዚ ስለ ዝዓበና፣ ሕጂ ዋላ ነቲ ፍልስፍና ደርቢና እንተለና ብዙሓት ብየዋህነት ብገርሆም ማለት እዩ። ሕብረተሰብና ብዓሌት ወገን ዝተመቃቀለ እዩ። ስለዚ እዚ ምቕቃል እዚ እንከሎ ህዝቢ ሓድነቱ ከይተረጋገፀ ሓንቲ ክትገብር ኣይትኽእልን ኢና ኢሎም ይዛረቡ። እቲ ሓድነት ግን ዲፋይን ኣይገብርዋን እዮም። ከም ጊቭን ወስድዎ ማለት እዩ። እዚ እዚኣ ሓንቲ ክንፈልጣ ዘለና ክሊርሊ እንታይ እዩ? መጀመርያ እቲ ማርክሳዊ ፍልስፍና ጌርና ወይ ተጠቒምና ንትንትኖ ዝነበርና ኣገባብ እዚ ክድርበ ኣለዎ። እዚ ደርባዊ ቃልሲ ገለመለ ጊዜታት ስለ ዘየለና ሕጂ ነቲ ምፍልላያት ከም ግቡእ፣ ከም ህሉው፣ ከም ናትና ሪያሊቲ በዚ ክንሪኦ ኣለና ማለት ሕማም ኣይኮነን፣ ምፍልላይ ኣይኮነን፣ ኣድላዪ እዩ። እዚ ነቓዓት ወይ ከዓ ፎልት ላይንስ ኣብቲ ሕብረተሰብና ዘሎ እዩ፣ ክነለልዮ ኣለና። ኣክቹዋሊ ኣነ ነዚ ሃብቲ ናትና እዩ ዝብሎ። ንምንታይ ሃብቲ ናትና ዝኸውን? ዝተፈላለየ ዓሌታት ዘለዋ ሕብረተሰብ ወይ ሃገር ክትከውን ከላ እንታይ ሽሙ እያ? ጽብቕቲ እያ። እዚ ኤስቴቲካሊ ኣይኮነን፣ ቴዎሬቲካሊ ወይ ከዓ ስእልካ እንታይ ሽሙ ዝግበር ኣይኮነን። እዚ ሓቃዊ እዩ። ናይ ባህሊ ሃብቲ ኣለዎ ማለት እዩ እቲ ሕብረተሰብ። ከምኡ እውን ናይ ምፍልላይ ሃብቲ ኣለዎ ማለት። ምፍልላይ ሃብቲ እዩ። ሆሞጂኒቲ ሞት፣ ሆሞጂኒቲ ክሪፕሊንግ እዩ፣ ይቐትለካ። ሓደ ሆሞጂነስ ዝኾነ ሕብረተሰብ እንድሕር ርኢና ንምዕባለ እውን እንታይ ሽሙ ክገብር ኣይክእልን። ምዕባለ ዝመፅእ ምስ ፍልልያት ምስ ትኸይድ። ስለዚ እቲ ፍልልያት ሪያሊቲ ናትና ስለ ዝኾነ መጀመርያ ከም ሃብቲ ናትና ሓንጎፋይ ኢልና ክንቅበሎ ኣለና። ካልኣይ እንተ ደኣ ኣድላዪ ኮይኑ ገለ ገለ ካብ ሕብረተሰብና ብኡ ክጥርነፉ እንድሕር መሰሎም ምዃኑ ክንኣምን ኣለና። ሕጂ ንኣብነት ናይ ምጥርናፍ ናይ ህዝቢ ዓፈር ናይ ፈፂሙ ይስከኣንን እዩ። ወላ ሓንቲ እንታይ ሽሙ ይኮነ። ከመይ ጌርና ማኔጅ ንገብሮ እዩ እቲ ጉዳይ። ቻሌንጅ ነታ ስቴት እዩ። ከም ውልቀ ሰባት ንዓና ግን ከም ሕማም ከም ገለ እቶም ኣሕዋትና እዮም። ብካልእ መልክዕ ክጥርነፉ ደልዮም ደንቢ ሪያሊቲ እዩ። ስለዚ ጃምላዊ ፀገማት እንድሕር ኣብቲ ሃገር ሃልዩ ጃምላዊ ምትእኽኻብ ከድሊ እዩ። ስለዚ ኣብ ኤርትራ ካብ ግደፍ ጃምላዊ ካልእ ከማን ከድሊ እዩ። ምስዚ ዲክቴተር እዚ ክንደይ ዓመት ላሕ ኢልና ኢና፣ ኣጥሚቱና እዩ። ስለዚ ጃምላዊ እንድሕር ተራእዩስ ነዚ ከም ታሽሙ ርኢናስ ነብስና ተስፋ ክነቑርፅ እንድሕር ኮይንና ፀገም እዩ። ፀገም ናይ ኣተሓሳስባ እዩ ዘለና። ፀገም ናይ ተረድኦ ናይ ኣስተብህሎ እዩ ዘለና ማለት እዩ። ፀገም ናይ ፖለቲካዊ ኣምር እዩ ዘለና። ስለዚ እዚኣ እታ ቀዳመይቲ ብእንታይ ሽሙ ብስፍሓት ክትፍለጥ ዘለዋ። ኣብ ብዙሕ ግዜ እዚኣ ኣብ ገለገለ ሬድዮ ክንቀርብ ከለና ቀልጢፋ ከም ዕንቅፋት ትመፅእ፣ ከም ጊቭን ወሲዶም ከዓ ብኣ ኣታክ ክገብሩካ ይፍትኑ ማለት እዩ። እዚኣ እምበኣርከስ ቀዳምነት ነገር እንታይ እያ ክንብል እታ ትድለ ዩኒቲ ኢን ዳይቨርሲቲ። ዳይቨርሲቲ ናትና ወይ እቲ ፍልልያት ናትና ኣየናይ መልክዕ ኣለዎ? ፖለቲካዊ ድዩ? ቀቢላዊ ድዩ? ወላ ዓሌታዊ ድዩ? ብዘየገድስ ዳይቨርሲቲ ናትና ሓንጎፋይ ኢልና ተቐቢልና ማኔጅ ክንገብሮ ኣለና ማለት። ማኔጅ ምስ ንገብሮ እቲ ምዕባለ ናትና፣ ብልሒ ናትና፣ እቲ ቅድሚት ምስጓም ናትና ነዚ ነገራት እዚ ማኔጅ ጌርና እንድሕር ከድና ጥራይ ኢና ንስጉም ኣለና ክንብል ንኽእል። ስለዚ ማኔጅመንት ዝሓትት ነገራት እሞ ከዓ ንዓና ኢንፋክት ዝጠቕመና ነገራት፣ ንቅድሚት ክሰጎና ዝኽእል ነገራት ከም ሕማም ወሲድናዮ ክንዋግኦ እንድሕር ፈቲንና ወይ ብኡ እንድሕር ክነማርር ጀሚርና ኣብ ጌጋ እንታይ ሽሙ ኣለና ማለት እዩ። ስለዚ እታ እዚኣ ደጋጊመ ከብርሃ ዝደሊ ነገር እንታይ እያ? ብዙሕ ከየንዋሕኩልኩም ማለት ቨሪ ቴክኒካል ስለ ዝኾነ እታ ዩኒቲ ኢን ዳይቨርሲቲ ትበሃል ኣምር ኣገዳሲትን ኣብ ኩነታት ናይ ሃገርና ከዓ ተተግባሪትን እያ። እዚኣ እታ ንግዜ ኣብዚኣ ትጠቅሱ። ጽቡቕ፣ ክብረኣብ፣ ቀጽሉ እስኪ ብጾት እያ ኣቦይ ኪዳነ። ኦኬ። እስከ ኣቱም ኢልካ ንመምህር ገብሩ ቤላ። ኖ፣ ንኽልተ ኢለ ደሓን። Okay, I'm just joking. Anyway, that's all right. እቲ ሓድነት ሓደ ካብቲ ማእከላይ ነጥቢ እዩ፣ ከምዚ ሓውና ክብረኣብ ክብሎ ዝጸንሐ፣ ኣብ ኤርትራ ኣከራኻሪ ትርጉም ሓድነት። ተጋድሎ ሓድነት ኤርትራ ኢላ ሜዳ ኤርትራ ካብ ሓደ ውድብ ንላዕሊ ኣይጸውርን እዩ ዝብል ኣምር ሒዛትልና ጸኒሓ። ፈቲሽካ፣ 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 እንታይ ማለትኩም እዩ ተበልካዮም፣ እተን ውድባትሲ ብመሰረት ማሕበራዊ ሕማማት ስለ ዝቖማ፣ እቲ ውግእ ኸኣ ወገናዊ፣ ሃይማኖታዊ መልክዕ ይሕዝ። ዜርፎር ኣብ ሓንቲ ውድብ ንኹን ይብሉ። ሕጂ ኣብ ሓንቲ ውድብ ንኹን፣ እታ ውድብ ናይ መን እያ እንተልካዮም፣ ተግባራዊ ፖለቲካ ክንዛረብ ሕጂ ኣሪግና ኢና። እታ ውድብ ደወ፣ እቲ ቀዲሙ ስልጣን ዝሓዘ ኩልኹም ኣባይ ተሰርዑ ይብል። እሳ እያ ብግብሪ። ሕጂ ንኻልኣይ ብልጫ ኸኣ ዝቀዳደማ ሓይልታት ኣብኡ ኣለዋ። ሳልሳይ ኮኮብ። ሕጂ ሻዕብያ ንዓይ ንኪዳነ ሓጎስ ናይ ቀይሕ ባሕርን ናይ ምብራቕ ሓማሴንን እያ። ናይ ኤርትራ ኣይኮነትን። ናይ ኤርትራ መሲልዎ ግን ህዝብና ዋል ተሰዊኡ ተቢሉ ሕጂ ዘንባ እያ። ሕጂ ኣውራጃነት ኣሎ ዶ ይህልወ። ምኽንያቱ ኣተዓዳድላ ስልጣን ኣብ ኤርትራ ግጉይ እዩ። ኩሎም ጀነራላት ካብ ከባቢ ኣስመራ እዮም። ስለዚ ከመይ ገይራ ሻዕብያ ናህና ትኾን? ከመይ ገይሩ እዚ መንግስቲ እዚ ናይ ኩላህና ይኸውን? እወ። ስለዚ እተን ኩለን ዝተቓለሳ ሓይልታት የለዋን፣ ተዋሲነን እየን። ስለዚ ሓቂ ንዛረብ። እዚ ስእልካ ቃል ዓለም ትሕተ ሃገራዊ ገለመለ ዝብል ቃል፣ እዛ ቃል ትሕተ ሃገራዊ ትብል ኣምር ኣነ ዝከረኒ ኣብ ዜና ቤት ጽሕፈት እያ ተማሂረ። እወ። ሕጂ እዚ ኸኣ እንታይ ማለት እዩ? ኤኒወይ፣ ንናቱ ጥቕምታት ሰብ ካየብል በታ ዘላ፣ በታ ስታትስ ኮ ክኸይድ ሃገር ሃገር ጥራሕ ይብሉ። ሕጂ እተን ውድባት ዘንበዓት እየን። ዋላ ተጋድሎ ሓርነት፣ ዋላ ህዝባዊ ግንባር ንኤርትራ ኣይውክላን እየን። ምናልባት ከምቲ ቅድሚ ሕጂ ዝበልናዮ ንመታሕታዊ ሓይልታት ትውክል ትኸውን ተጋድሎ ሓርነት ኤርትራ። ህዝባዊ ግንባር ግን ጨሪሳ ንኸበሳ ኣይትውክል፣ ንመታሕት ኣይትውክል። ናይ ንኡስ ጸቢብ ጉጅለ እያ። ሕጂ ምእንቲ ሃገር፣ ምእንቲ ሃገር ትም በሉ፣ ምእንቲ ሃገር። ኖ፣ እዚ ውድብ እዚ ናህና ኣይኮነን፣ መንግስቲ እዚ ናህና ኣይኮነን። ኣነ ኤርትራዊ እንደ ብለኩም ኣለኹ። ሕጂ እቲ ሕቶ ሓድነት እንታይ ይኸውን? ዝሓዘ ሓዘ፣ እቲ ማእከል ኣተዓዳድላ ስልጣኑ ዝሓዘ ሓዘ ስለ ዘይኮነ፣ እንታይ ይገብር? ንህዝቢ ኤርትራ ወይ ንኤርትራዊ ውልቀ ሰብ ብመሰረት ፈታውን ጸላእን ይውድቦ። ከም ኤርትራዊ መወደቢ ካልእ የብሉን፣ ፈታዊኡን ጸላኢን። ንኢሳያስ ዝድግፍ ሃገራዊ፣ ንኢሳያስ ዘይድግፍ፣ ሕጂ እስኻ ዘርኡ ዝኹሉ ተቓዲልካ ዘይሃገራዊ ኢኻ ትበሃል በቶም ሓፋሽ ውድብ። ኣለኻ ዶ ሓው ዘርኡ? እወ፣ እወ። ዜርፎር ተጠሚቕና እንዲና፣ ተጠሚቕና እኮ ኢና ካብ ቀደም። ታንክ ዩ። ሕጂ ከምዚ ክንከይድ ኣይንኽእልን ኢና። ሕጂ እዚ ስቕ ኢሉ ናይ ውሱን ክፍልታት ስለ ዝኾነ፣ ኣነ ሕጂ ናይ ሰራየ ምንቅስቓስ ክገብር ኣይኮንኩን ደልየ ዘለኹ፣ ወይ ክብረኣብ ናይ ብሌን ምንቅስቓስ ኣይኮነን ክገብር ደልዩ ዘሎ። ኖ፣ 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 ኖ። እንደገና ንስርዓያ ኤርትራ። ኣብ ቅድሚ ጸሓይ ብቕሉዕ ብንሰማማዓሉ መንገዲ ንኺድ ኢና ንብል ዘለና። ዛትስ ዋይ ባይቶ ህዝባዊ መጋባእያ ንብል ዘለና። ብኸምዚ ጌርና ንኣትዎ ማለት እዩ ነቲ ጉዳይ። እሞ ሓድነት ሕጂ ክንብል ከለና ናይቲ ተቃዋማይ ሓይሊ ሓድነት ኦን ፐርፐስ፣ ሓድነት ኣብ ዕዘት። ሓድነት ማለት ኣብ ዕዘት እንታይ ማለት እዩ? ውድባዊ ሓድነት ኣይኮነን። ኣብ ሓንቲ ውድብ ምምጻእ ኣይኮነን። እንታይ ደኣ ሓድነት ኣብ ዕዘት እንታይ ማለት እዩ? ኩሎም እሱራት ይፈትሑ፣ ኣብዚ ሓደ ንኹን፣ ሓደ ኮይንና ንቃለስ። ካልእ ከ ሕጋዊ መንግስቲ ይሃሉ፣ ኣብዚ ሓደ ኮይንና ንቃለስ። ማለት ኣብዚ ዓዲ እዚ ሲ ተግባራዊ ፖለቲካ ክንዛረብ ሲ የማን ጸጋም፣ ኣብ ምዕራባዊ ሓይሊ የማን ጸጋም ማእከል ተባሂሎም እዮም ዝስርዑ መብዛሕትኡ እቲ ሓይልታት ማለት እዩ። ሕጂ እንታይ ማለት እዩ? ናይ ኣረኣእያ ፍልልይ እዩ ዘለዎም። ኣብ ካናዳ ይሰማምዑ እዮም ኩሎም ፓርትታት ናይ ካናዳ። ኣብቲ ካናድያን ኮንስቲቱሽን ይሰማምዑ እዮም ኩሎም ፓርትታት ናይ ካናዳ። ኣብ ምንታይ ይፈላለዩ? ኣብ ምትርጓሙ፣ ኣብ ዕዘት። እንታይ ማለት እዩ? እቲ ጸጋማዊ ሓይልታት ንህዝቢ፣ ነቲ ድኻ፣ ነቲ ሰብ፣ ነታ ኮም ላዕለዋይ ኢድ ክህብ ይፍትን። እቲ የማናዊ ሓይልታት ከኣ ኖ ዝሓየለ የብል፣ ነቲ ውልቀ ሰብ፣ ነጻነት ውልቀ ሰብ፣ ነጻነት ውልቀ ሰብ የጋንን። እወ፣ ሕጂ ሃገሮም ሓንቲ እያ። ሕጂ ንሕና እንታይ ኢና ንብል ዘለና? ምንቅስቓስና እንታይ እዩ ዝብል? ምንቅስቓስና ዶ? ምንቅስቓስና ይብል፣ ምንቅስቓስና ይብል፣ ብዙሓት ኢና፣ ግን ከኣ ሓደ ኢና። ብዙሓት ኢና እንታይ ማለት እዩ? ዝተፈላለየ ክፍልታት ኣሎ ኣብ ኤርትራ። ግን ኣብ ሓንቲ ኤርትራ ንጠርነፍ። እንታይ ማለት እዩ? ዕዘታት፣ ዘሰማምዓና ዕዘታት ንድለ። በቲ ዕዘታት፣ እቲ ዕዘታት እውን ልክዕ ኩላና ክንትርጉሞ ኣይኮናን። ገሌና ማእከል፣ ገሌና ንጸጋም፣ ገሌና ንየማን። ሕጂ ገለ ገለ ባህልታት ኣሎ ፓራለሊዝም ሳፈር ዝገብር። ሕጂ ኣብ ኤርትራ እቲ ዓበይቲ ባህልታት ኣለዋ። እዚ ባህልታት እዚ ክቕጽል እዩ። እቲ እቲ ተራጉማ እውን ክቕጽል እዩ። ንዓይ ኤርትራዊ ሃገርነትን ንሓደ ኣብ ኣቕርደት ዝዓበየ ኤርትራዊ ሃገርነትን ነንበይኑ እዩ። እሞ ከመይ ጌርና ኣነን እቲ ወዲ ቅርደትን ዘሰማምዓና ብውሕዱ ብዛ እዋን እዚኣ ክልቴና ክንቅበሎ ንኽእል ንገብር። ንሱ እዩ ትርጉም ሓድነት። እሞ ሕጂ እቲ ክቃለስ ዘሎ ሓይልታት ብግብሪ ክንትርጉሞ፣ ክቃለስ ዝደሊ ሓይልታት ናይ ብሓቂ ዘይቅበሎ ነዚ ኩነታት ናይ ኤርትራ ኣሎ ኣብ ዳያስፖራ። ሕጂ እዚ ክቃለስ ዝደሊ ሓይልታት ከመይ ገይሩ ይጠርነፍ፣ ከመይ ገይሩ ህዝባዊ ናዕቢ ይፈጥር፣ ኣብኡ ሽግር ይጓነፈና። ከመይ ጌርና ነብስና ንወዳድብ? ሕጂ ንሕና ከም ንጋባእ፣ ከም ኣካል ናይዚ ሓይሊ መጠን እንታይ ኢና ንብል? ሎካል ኣብ ዘዘለኻዮ ዘቤታዊ፣ ኣብ ኦታዋ ዘለኹም ኣብ ኦታዋ፣ ኣብ ቶሮንቶ ዘለኹም ኣብ ቶሮንቶ፣ ኣብ ሚሰጋ ዘለኹም ኣብ ሚሰጋ፣ ኣብ ሽወደን ዘለኹም ኣብ ሽወደን፣ ነቲ ውልቀ ሰብ ነፃ ግደፍዎ፣ ይተሓረር፣ ባዕሉ ይቃለስ። ባይቶታት ብምፍጣር ናይ ነፃነት ዋህዮታት እየን ባይቶና። ናይ ነፃነት ሰኪዔት እየን። ኣብኡ ሽዑ ኦብሊጌሽን ከም ዘለና ኣነ ምስ ኩሎም ኤርትራውያን ኣብ ኦታዋ ዘሎ ክመሃር ኣለን፣ ኣነ ቅየር ኣለን። ኩልኹም ኣብ ትሕቲ ኪዳነ ሓጎስን ክብረ ኣብን ተሰሪዕኩም ተቃለሱ ተላዮም ነው ኣይገብሩናን እዮም። ኣይተግባራዊ፣ ኣይሳይንሳዊ፣ ኣይመድረኻዊ ዝገባብ ቃልሲ እዩ። ንሕና ንብል ዘለና ተጋብኡ፣ ተጋቢእና ርእይቶታት ነዋህልል፣ ርእይቶታት ኣዋህልና ብጎና። ሕጂ እቲ ትርጉም ሓድነት ሓዶም ካብቶም ቀንዲ ዘዋህለልናዮም ነጥብታት እዮም። ሕጂ ብዙሓት ግን ከዓ ሓደ ንብሎና። ስድራ ቤት ሕጂ ሓሙሽተ ተኮይኖም ሓሙሽተ ግን ከዓ ሓደ ትብሎም። ሓደ ማለት እንዳ መምህር ዘርኡ ይበሃሉ። ግን ኤደን ኣላ፣ ነናቶም ተኣሽሙሎም፣ ዋላ ደቅኻ ዋላ ተኣሽምታትካ፣ ግን ከዓ ሓደ። እቲ ከዓ ንሕና ንብል ዘለና እቶም ተቃውሞ ዝበሃሉ ክቃለሱ ዝተቐረቡ ሓይልታት ናይ ፐርፐዝ ዩኒቲ ንግበር፣ ናይ ዕማም። ሕጂ እሱራትና ከመይ ይፈትሑ ኣብዚ ንቃለስ ኩላና ሓደ ኢና። እዛ ነጥቢ እዚኣ ሕጋዊ መንግስቲ ክንገብር ሓደ ኢና። ትካል ኔሽን ማለት ትካላዊ ዕብየት ማለት ኢልና ተኣሽሙ ክንገብር ሓደ ኢና። ኣብዚ በዚ ኣብ ዘዘለናዮ ንቃለስ ማለት እዩ። እሞ ሓደ ካብቲ ቀንዲ ሕጂ ነጥቢ ክሳብ ሕጂ ደሓን እዩ፣ ቀስ ኢሉ ብእዋኑ ከልግስ እዩ ንብሎ። ሓደ ካብቲ ኣብቲ ፖለቲካዊ ሃዋህውና ምስውስው ዝብል ዘሎ እንታይ እዩ? ሕጂ እንታይ ይብሉ ገለገለ ሰባት፣ ግሎባዊ መሪሕነት የድልዮ ኣሎ ነዚ ቃልሲ። ከመይ ጌርና ንቃለስ እንድያ እታ ትፈላልየና ዘላ። ሕጂ ግሎባዊ መሪሕነት የድልዮ ኣሎ። ብዘይ ግሎባዊ መሪሕነት ህዝባዊ ናዕቢ ይፍጠርን እዩ ይብሉ። ሓደ ካብቲ ርእይቶታት። ሕጂ እዚ ንሕና ትዕዝብትታት ኣለና፣ ንበኣስ የለናን፣ ንመኻኸር፣ ንመዓዓድ ኢና ዘለና። ኔጌቲቭ ኤነርጂ ኮና ንፍኑ ዘለና። ሕጂ ሓደ ካብቲ ቀንዲ ትዕዝብትታትና ነጽንዑ ኣለና ማለት እዩ። ሕጂ እቲ ግሎባዊ መሪሕነት ዝብል ነቲ ውልቀ ሰብ ሰጊሩ ተሃዊኹ ናብ ውክልና ይጎይ። ነቲ ውልቀ ሰብሲ ነፃ ኮንካ ባዕልኻ ተቓለስ ኣብ ክንዲ ዝብሎስ ብወኪል ተቓለስ እዩ። ሕጂ እዚ ናይ ቃልሲ ድኽመት እዩ፣ ውጉይ እዩ ማለት እዩ። ካልእ ነታ ቦቶም ኣፕ ኢሉ ህዝቢ፣ ህዝባዊ ናዕቢ ማለት ህዝቢ ባዕሉ ክንቀሳቐስ ክቃለስ ካብ ታሕቲ ንላዕሊ ዝኸይድ ስምረት ኢና ደሊና ዘለና እንዳበልና ከለና ተቓላጢፉ ሪቨርስ ይገብሮ እዚ ግሎባዊ መሪሕነት። ውክልና ገይሩ ካብ ላዕሊ ናብ ታሕቲ ክኸውን ማለት እዩ። ካልእ ነቲ ኤሊት ነቲ ክቃለስ ኦልሬዲ ተቐሪቡ ዘሎ ኣብ ህልኽ የእትዎ። ኣብ ከመይ ጌርና ንቃለስ 3 ዓመት ኤነርጂ ወሲድና፣ ሸለል ክንብሎ ፈቲና፣ ገለ ክንብሎ ፈቲና፣ ከይተዓወተ ከሎ ብሩህ ሙሴ ጌና ታሽምታት ይገብር። ሕጂ ነቶም ኦልሬዲ ክቃለሱ ዝደልዩ ኣብ ክንዲ ዘሕብሮምን ንቕድሚት ዝኸዶምን ኣብ ምትህልላኽ ይኣቱ። ባስታርዳይዝ ይገብሮ ኣሎ ማለት እዩ። ነቲ ሲቪል ሙቭመንት፣ ሲቪክ ሙቭመንት ናይ መሰረታት ምንቅስቃስ ባስታርዳይዝ ይገብሮ ኣሎ ማለት እዩ። ጉዳይ እሞ ቀሊል ኣይኮነን። ካልእ ኣይተጸንዐን፣ መጽናዕትታት ኣይቀረበን፣ ኣየቕረበን። ከይተጸንዐ ስቕ ኢልካ ካብ ሓደ ካብ ሓንጎል ናይ ገለ ውልቀ ሰባት ዝከረኒ ኣብ ሬድዮ ቀሪቡ ሓደ ካብቶም ናይዚ ፕሮፐነንት ኣርኣያ፣ ዶክተር ኣርኣያ ደበሳይ ዝበሃል ክሬዲት ቱ ኣማኑኤል እያሱ። እንታይ ኢሉ ኣማኑኤል እያሱ ሓቲቱ? ፓራለል ሙቭመንትስ ከም ናኩም ተመሳሳሊ ምንቅስቃሳት ኣለወስ እንታይ ትገብሩ ተበለ፣ ቀልጢፉ ሚስኮንሰፕሽን እዩ ኢልዋ። ጌጋ ርእይቶ እዩ፣ ጌጋ ነገር። እዚ ንህሉው ነገር ሚስኮንሰፕሽን እዩ። እዚ ካብቶም ቀንዲ ከዋኽብቲ ናይቶም ታሽሙ ሕጂ ይታረኸ የለኹን። ኣክቹዋሊ ንዕድሞም ንጋባእ ንዶክተር ኣርኣያ ምን መሽ ደበሳይ ብዕሊ ዓው ኢሉ ቅድሚ ህዝቢ ይዕድሞ ኣሎ። ኣብ ክትዕ ምሳና ክኣቱ ብዛዕባ እዚ ጉዳይ እዚ ከዕግበና። ሕጂ ሓው ኣርኣያ ደበሳይ ብኣኽብሮት እዚ ግጉይ ቃልሲ እዩ፣ ነቲ ቃልሲ ይሕምሶ ኣሎ፣ የተዓናቕፎ ኣሎ በሃልቲ ኢና ንሕና። ካልእ ነቲ ሎካል ገዲፉ ንኩርማይዝም ናበይ ይኸይድ መስለኩም? ሓምሻይ ነጥበይ የቕርብ ኣለኹ ማለት እዩ። ነቲ ኣከባቢ ዘቤትካ፣ ነቲ ከባቢኻ ክንዲ ተለዓዕል ግሎባል ኢልካ ንሰማይ ገጽካ ዕዝር ትነፍር ማለት እዩ። እሞ ሕጂ ሎካል ከይተዓወትካ ግሎባል ክህሉ ይክእልን እዩ። እሞ እዚ ሕጂ ፕሪማቹር ኣወዳድባ ይብሎ ኣነ። ፕሪማቹር እንታይ ማለት እዩ? ኩሉ እቲ ህዝባዊ ናዕቢ ምስ ተፈጥረ፣ ህዝባዊ ናዕቢ ከመይ ጌርና ኮኦርዲኔት ንገብሮ፣ ሎካል ድዩ፣ ናሽናል ድዩ፣ ግሎባል ድዩ ከዛርበና ኸእል ሽዑ። ሕጂ ግን ህዝባዊ ናዕቢ ደየለስ መሪሕነት ትፍጠር ኣሎ። ዝልለ ህዝባዊ ናዕቢ ቅድም እቲ ህዝቢ ህዝባዊ ናዕቢ ይምጻእ። ብተደጋጋሚ ንኣባላቶም ኢልናዮም። እዚ ሰረገላ ቅድሚ ፈረስ እዩ ኢልና። እሞ እዚኣ ተኣሽሙ ልዕሊ ኩሉ ከዓ ነብሱ ሰርዕ። ደግፉኒ፣ ንዓይ ደግፉኒ፣ ንዓይ ደግፉኒ፣ ንዓይ ደግፉኒ፣ ንዓይ ደግፉኒ ደኣ ኣለና እንደ በስመራ ባዕሉ ብዓብዩ ሓው ኢሳያስ። ሕጂ ኣይመሃርን ኢኻ ካብ ተመክሮ። 2015 ድዩ 2016 ድዩ ጀሚሩ እሞ ሰነ ሓምለ ኢሉ እቲ ዓመትቲ ታይምላይን ገይሩ ስኒ ኦረዲ ሊደርሽፕ ኣቂሙ ነይሩ። ህዝብና ናዕቢ ተፈጢሩ ገለ ሓደ ቨሪ ሳምፉ ስኪም እሞ ፈሺሉ ከሎ እቲ ካይዳ ስኒ ሪጂድሊ ተኣሽሙ ገብርዎ። ሕጂ ነዚ ንምዕዋት እንታይ ይገብሩ? ኣብ ሸፈጥ ይምርኮሱ። ዋላ ኣኼባ ዋላ ብገለ ኣኼባ መፂኻዮም ክትቃጥዖም መፂኻ ሕጂ ናይ ኩልና ጌርና ኣለና ከምዚ ጌርና ኣለና ኢሎም ገና ናብቲ ሸፈጥ። ለውጢ ናይ ፐርሰናሊቲ የድልየና፣ ለውጢ ናይ ባህሊ የድልየና፣ ለውጢ ናይ ፖለቲካ የድልየና እንዳበልና ከለና ናብ ናይ ቀደም እዩ። ሕጂ ነቲ ናይ ቃልሲ ዓቕምታት ይሕሽሽ ኣሎ፣ ይዕንቅፎ ኣሎ። እሞ እዚ ኣሕዋትና ግሎባል ሊደርሽፕ እዚ ጉዳይ እዚ ቅድም ከጽንዕዎ ምስ መሰተታቶም ኮይኖም እንዲ ክዕውትዎ ክብሉ ብዙሕ ሽግራት ዝፍጠር ንዕድሞም። እሞ ንዝተሓላለኸ ክውንነት ኤርትራ ብጣዕሚ ዝተሓላለኸ ክነሱ ሳንፉፍ መምርሒ የቕርቡ። ኣብ ዝተሰባበረ ፖለቲካ ውክልና ሓትት። ውክልና ሓትት እንታይ ማለት እዩ? ሕጂ ኣብ ዘይምትእምማን ኣለና። ዘይምትእምማን፣ ዘይምትእምማን፣ ዘይምትእምማን ብሰንኪ ታሪክ ህግደፍ ምሽልና ወ ኣብ ዘይምትእምማን ከለኻ ወኪል ኣይትሓትትን ኢኻ። ቅድም ምትእምማን ኢኻ ትፈጥር፣ ድሓር ወኪል። እሞ እዚ ኣብ ቃልሲ እዚ ኣይተግባራዊ፣ ኣይሳይንሳዊ፣ ኣይመድረኻዊ። ሕጂ ውሽጥኻ ከባቢኻ ከይሓዝካ ንኩርማይዝም እዚ ቋንቋ፣ ውሽጥኻ ቋንቋ ግን ብደረጃ ዓለም ክትዕወት ትህቅን ኣለኻ ማለት እዩ። ስለዚ እዚ ውክልና ኸ ብዓይኒ ተመክሮ ንርኣዮ። ዋላ ኣብ ከባቢና ውክልና ብጣዕሚ ሓደገኛ እዩ በሃላ ኣነ ሓው ዘርኡ። ባዕሉ ኢሳያስ ብምንታይ መፂኡ? ብውክልና ግዝያዊ መሪሕነት ኢሉ ናይ 94 ድዩ ኣርመኒ ዘርኡ 94 ምስ መፀ 20 ክንደይ ዓበቕ ኣብኣ ኮፍ ኢሉ። መንግስቱ ሃይለ ማርያም ብምንታይ መፂኡ? ብህዝባ ናዕቢ ናይ ሰራዊት ውክልና። እወ፣ እወ። ግዝያዊ ወታደራዊ ህዝቢ መንግስቲ። ሽማግለ ትዝክር ትኾንካ፣ ህዝቢ ከተስምር ምምፅኣ ኣብ ሓንቲ ሽማግለ ምስ ኮነት ጀብሃን ሻዕብያን ተማቒለና። እስላሕ ረእዮ፣ ኣብ ኣዶባሓ በፂሑ ጠጠው ኢሉ ዛቲ ድሕሪኡ ከዓ ኩናት ሕድሕድ ጠጠው ዘበለ ምንቅስቃስ ናይ ሰራዊት ኣብ ውክልና ምስ በፅሐ ተማቒሎሞ ጀብሃን ሻዕብያን። ንገሊኦም ኣሲሮሞም፣ ንገሊኦም ኣጥፊኦሞም። ውክልና ወኪል ቃልሲ፣ ወኪል ቃልሲ ወይ ይጨውየካ ነቲ ቃልሲ ወይ ከዓ ይጭወ ባዕሉ። ኣለኻ ዶ መምህር ዘሩ? ኣለኹ፣ ልክዕ። Here you go። ሕጂ ንሕና ጨዋዋይ ክንፃወት ኣይንደልን ኢና። ህዝቢ ኤርትራ ባዕሉ ነፃ ወፂኡ ሎካሊ በቢ ዘለዎ ቦታ ተኣሽሙ ይኮን። ባዕልና ህዝቢ ብወከልቲ ይኮነን። ቃልሲ ብውክልና የለን። ባዕልቲ ኢና። እሞ ሕጂ እቲ ዝነቐለ ክቃለስ በብቦትኡ ባይቶ ገይሩ ይቃለስ። ዝኾነ ሰብ ኣይወክል። ባዕሉ እቲ ውልቀ ሰብ ይተስእ። እዚ ሓደ ካብቲ ገባብ ቃልሲ ንሕና ነቐድሞ ኢና። እሞ እንደገና ደግማ ንዶክተር ኣርኣያ ምሳይ ነዛ ጉዳይ እዚኣ ካብቶም ዘዋፍርዋ እንዲ መፅእ ኣብ ሬድዮ ንካታዕ ክዕግበና ብስም ምንቅስቃስና ዕድመ ሎሚ ቅርበሉ ኣሎ። እንተ እቲ ዩኒቲ ዊዝ ዳይቨርሲቲ ግን ከመይ ጌርና ምስ ካልኦት ኤርትራውያን፣ ብናይ ስምምዕ፣ ብናይ ኮንስቲቱሽን፣ ብናይ ሕገ መንግስቲ፣ ተሰማሚዐ የካይዳ ኣነ ኣጃስት ገይረ ምስ ናይ ህዝባዊ ድልየት ካብ እዋን ናብ እዋን፣ ክፈላለዩ እቲ ድልየታት ናይቲ ህዝቢ ኣብኡ ከመይ ገይረ ኤርትራዊ ክኸውን እዩ ትሕቶ። እምበር ሕጂ መንግስቲ ኣሰ የብልናን። ማእከላይ ስልጣን ናይ ሓደ ሰብ እዩ። ስለዚ ሓድነት ዘድልየና እንታይ እዩ? ሓደ መንግስቲ ክንገብር ሲ፣ በቲ ዓበይቲ ሕዘታት ተሰማሚዕና ንኽእል። ንግዚኡ መዓሲና ወኪል ንገብር ኣብ ሓደ ኣብ ሃገራዊ ዋዕላ ምስ ኣተና ስልጣን ግዝያዊ መንግስቲ ክንገብር ከለና ሽዑ እዩ ሕቶ ሓድነት ዝለዓል። ሓድነት ኣብዚ፣ ሓድነት ኣብዚ፣ ሓድነት ኣብዚ ፍልይ ተልዩ ከዓኒ ኣብ ተራጓጉማ ናይቲ ኮንስቲቱሽን ከዓ ሽዑ ብኡ መሰረት ፓርትታት ይስራዓ። ብመሰረት ፍልልይ ኣተራጉማ ማለት እዩ። እታ ሃገረ ኤርትራ ሓድነታዊት፣ ሓንቲ መንግስቲ፣ ሓደ ኤርትራ፣ ዕልመናዊ መንግስቲ፣ እቲ set of points ንሰማማዓሉ የብል ማለት እዩ። እሞ እቲ ክሳብ ሕጂ ዘረብረበና ንጀብሃ ንሻዕብያን ኣብ ሓደ ውድብ ክንጥርንፈን ጉጉይ እዩ። ደርፍታትና እንታይ ይብል ነይሩ? መሰታታትና ኩሎም ዝፈልጥዎ ፍልስፍና ገድሊ ምግስጋስ፣ ምግስጋስ ስምረት እዩ መባእታ። ፍንጫል ይወገድ ንኹን ሓንቲ ዋልታ ውድባዊ ሓድነት ንሓትት ነርና። ተጋድሎ ሓነት ኤርትራ ንባዕላ ሓደ ካይኮነት ሓድነት ናይ ውድባት ትሓትት ነይራ። ሻዕብያ ንባዕላ ሓደ ካይኮነት ስኒ ሓደ ህዝቢ ሓደ ልቢ ትብል ነንሕድሕዳ ግን ኣብ ቅድመና ትተኣሳሰር። G15፣ G14፣ G ገለ እንዳበሉ ምድስካል ምእሳር ኣሎ። ግን ሓደ ህዝቢ ሓደ ልቢ ይብሉኻ። ኦኬ። ብዙሕ ኢና ክንቅጽል ንኽእል። ንያዕቆብ፣ ኣብዚ ዘሎ ርእይቶ፣ ክውስኾ ዝደሊ እንተሎ ቅድሚ ናብ ካሊእ ሕቶ ምኻድና። ያዕቆብ ኣለኻ ዶ? ኣለኹ እንዳሰማዕኹ እየ። እወ። ቅድሚ ኩሉ እቲ ብክብሪ ኣብን ክዳንን፣ ኣናላይዝ ዝገበርዎ፣ እሱ እቲ መሰረታዊ ስለ ዝኾነ ኣነ እውን ክእለት ናይ ቋንቋ ብዙሕ ስለ ዘይብለይ፣ ምስኦም፣ ምስቲ ርእይቶኦም፣ ብሓፈሽኡ፣ ብዙሕ ዝርዝራት ከዓ ኣሎ ዝሰማማዓሉን ሰፖርት ዝገብሮ ማለት እዩ። ከምኡ ክብል እንከለኹ እቲ ሕብረተሰብና ኮምፔርድ ማለት ምስ ብዙሕ፣ ካሊእ ሃገራት ተወዳድሮ እንከለኻ ከም ሃገር ስኒ ሓድሽ እዩ። ብትምህርቲ ከዓ ድሑር ህዝቢ ስለ ዝኾነ፣ ግዜ ዝሓትት ብዙሕ ለውጥታት ንምነዎ ብትምኒት ኢና ንዛረቦ ዝነበርና ቀሊል ኣይኮነን። ከም ለውጢ ኣብ ሓፂር ዘመን፣ ናብ ካሊእ ተሰጋጊሩ ካሊእ ሓድሽ ዓይነት ሕብረተሰብ ክፈጥር እዚ ናይ ቀቢላ ይኹን ናይ ኣውራጃ ይኹን ናይ ወረዳ ይኹን ተቐቢልናዮ ክንጓዓዝ ዘሎ ከምታ ንስኹም ዝበልኩምዋ ማለት እዞም ኣሕዋተይ ቅድመ ዝበልዎ ከም ህላዊ ወሲድና፣ ማለት ንምግናን ዘይኮነ ንምግርጫው ዘይኮነ ፖዚቲቭ ዝኾነ፣ ብዙሕ ስለ ዘለዎ ነቲ ፖዚቲቭ፣ ብሓባር ክነማዕብሎ ማለት እዩ። ኣብ ልዕሊኡ እቲ ናይ ሃገር ኤርትራ ትበሃል ሃገር ስለ ዘላትና ኩሉ እታ ኤርትራ ሃገር ዝሰማምዓላ ሃገረይ እዩ ዝብላ። ኣብ ውሽጢ ኤርትራ ኮይኑ ከዓ ነናቱ ፍልልይ ስለ ዘሎ ተኸባቢሩ ከዓ ክጓዓዝ ናይ ግድን እዩ። ነፍሲ ወከፍ ዞና ደቂ ኸረን ንኸረና ነማዕብላ እንድሕር ኢሎም እንህለ ፈረስ እንህለ ጎልጎል ንብሎ ከምኡ እንዳበልካ ኩሉ ከምኡ እንድሕር ገይሩ ነታ ኤርትራ ክትምዕብል እያ ማለት እዩ። እቲ ሃገራዊ መንፈስ ከዓ ብኸምኡ ገይሩ እዩ ዘሎ እምበር ማለት ሃገራዊ ኩኑ ኢልካ ብቃል ኣይኮነን ወይ ብደርፊ ኣይኮነን። እቲ ስምዒት ንርእሱ ክምዕብል ኣለዎ። እቲ ጀነሬሽንስ ክምዕብል ዝግብኦ ኣብ ትሕቲ ስርዓት ናይ ህግደፍ ኮይኑ ከዓ ኣብ ክንዲ ዝምዕብል ድሂሉ እንታይ እቲ ሃገራውነት ንርእሱ ክርድኦ ኣይከኣለን ኣሎ፣ ኮንፊውዝ ኮይኑ ኣሎ። ካብ ውጊእ ናብ ውጊእ ፊውቸር ዘይርእየሉ ናብ ህድማ ገጹ ማለት እዩ። ሃገር ገዲፉ ካሊእ ፊውቸር ናተይ እንታይ ኢሉ ኣብ ካሊእ እቲ ሶሉሽን ክደሊ ኣብ ፈቕዶ ምድረ በዳ ኣብ ፈቕዶ ባሕሪ ካብኡ ዝወፀ ድማ ከምታ ዓንተቦይ ዝተባህለት ኣብቲ ናይ ሳይኮሎጂካል ፕሮብለምስ ኣብ ሱሳይድ ኣብ ተስፋ ምቑራፅ ማለት እዩ። መንእሰይ ስለ ዝኾነ ከዓ ካብ ቤተሰቡ ካብ ስድሩ ስለ ዝረሓቐ ኣዝዩ ከዓ ይድህል ማለት እዩ። ሕጂ ንዚ ኩሉ ሕማማት ናይቲ ጉዕዞ ምስቲ ዘለና ተፅዕኖታት እንዳኸበደ እዩ ዝኸይድ ዘሎ። ሕጂ ንሕና ትፅቢትና እንታይ እዩ? እዚ ናይ ግሎባል ሙቭመንት ቦተም እዚ ካብ ላዕሊ ናብ ታሕቲ ማለት እዩ። ሓደ ውድብ ንግበር ዝብል ብዙሕ እዩ። ካብ ቦተም ኣፕ ትብል ዘላ ናይ ንጋባእ እሳ ድማ it is a long term ምስ ብዙሕ ናይ ንቕሓት ምስ ብዙሕ ናይ ትምህርቲ ምስ ብዙሕ ናይ ምርዳእ ዝምዕብል ነገር ስለ ዝኾነ እቲ ቃልሲ ነዊሕ እዩ ክብል እየ ዝደሊ። ስለዚ ብኸምኡ ንቐፅል። And I cannot analyze more ካብቲ ንስኹም ላዕሊ ዝበልኩምዎ፣ ግን እዚ ናተይ ከዓ እንዳሰማዕኹ ስለ ዝፀናሕኩ ተወሳኺ ኮይኑ ተስፋ ይገብር ነዚ መደብና ከማዕብሎ ማለት እዩ። Thank you. ገይሮም ያዕቆብ። ክብረ ኣብ ክትውስኽ ዶ ደሊኻ ነይርካ? Yes. ኣሕፂርካ ናብ ካሊእ ሕቶ ክንሓልፍ ምእንቲ። ካልእ ከይኣተና እዚኣ ቁሩብ ፋውንዴሽን የድልዮ እዩ። ስለዚ ቁሩብ ቴክኒካል ነገራት ምዝራብ ቶልካ ዓለል ሃዋ ዘይኮነስ ካብ ምርዳእ ትዛረብ ከም ዘለኻ ዝሕብር ኣገዳሲ ኸ እዩ። ንሕና ጥቕልና ኣይኮንና ንዛረብ ዘለና። እዚ ጉዳይ እዚ ንነዊሕ ዓመታት ንከታተሉን ነብስሎን ዝነበርና ጉዳያት እዩ። ሕጂ እንታይ እየ ክብል ዝደሊ፣ ካበይ ክጅምር ዝደሊ፣ ንኣብነት ሓንቲ ባህል ኣላ። ኤርትራውያን ሲ ብሓንሳእ ምብላዕ እምበር ብሓንሳእ ምስራሕ ኣይንፈልጥን ኢና ዝብሉ ሰባት ኣለዉ። ሕጂ እቲ ኣበላልዓና ኣብቲ ገበታ ክንቀርብ ከለና ኩልና ንፈልጥ ብሓንሳእ ኢና ንበልዕ። ኢንፋክት ብጣዕሚ ሃብታም ስታይ እዩ። ሕጂ እንድሕር ርኢና ንምንታይ ኢና ብሓንሳእ ክንሰርሕ ዘይንኽእል? ወይ እዚ ነገር እዚ ናባና ጥራሕ ዝተወሰነ ድዩ እንድሕር ክንብል ኮይንና ኣብ ኩሉ ሰብ ዝወልድ ዘሎ ችግር ድማ ኣብ ኦርጋናይዝድ ምኳን። ከመይ ጌርካ ኢኻ ኦርጋናይዝድ ትኸውን? እቲ ኣገዳሲ ሕቶ ከመይ ጌርካ ኢኻ ትምልሶ? ኣብዚ እቲ ዘሎ ፀገም። ሕጂ ነዚ ኢና ክንምልስ ንኽእል። ሕጂ ንኣብነት እዚ ኩሉ ምንቅስቃሳት ኣብ ኖርዝ ኣሜሪካ፣ ኣብ ዩሮፕ፣ ኣብ ኣውስትራልያ ዘሎ እዚኣ ሕቶ እዚኣ ክምልስ ዘሎ ኪዳኑ ቅድማ ንሕልዋ። እሞ ከየዕንቀፍኩኻ ሓዛ ኔክስት ሕቶይ ንዓ ትምልስ እያ ነይራ። እቲ ተግባራዊ ዕንቅፋት ናይ ሓቢርና ዘይምስራሕ እንታይ እዩ ትብል እያ ነይራ። ኦኬ እምበር። ሕጂ እንታይ መስለካ፣ ኣብ ክልተ ፀገማት ኣሎ። ሓደ እንታይ ይብሉ ገሊኣቶም ግራንድ ስኪምስ ዝርእዩ ሰባት ኣሎ። ግራንድ ስኪምስ ክብል ከለኹ እንታይ ማለት እዩ? ነቲ ጉዳይ ብደረጃ ሃገር እዩ። ገለገለ ከዓ ነቲ ጉዳይ ብታሕቲ እዮም ክርእይዎ ዝፍትኑ ማለት እዩ። ሕጂ እቲ ነናእሽቱ ፒስስ ንሱ እናኣኻኸብካ ምስ ትኸይድ ኢኻ እንታይ ክትገብር ትኽእል። ሕጂ እቲ ግራንድ ስኪምስ እንድሕር ርኢናዮ፣ ብሕልፊ እቲ ናይ ሰርድ ወርልድ ኩነታት ናይ ብሓቂ ክሪፕሊንግ እዩ። ብዙሕ ነገራት ኣብ ግምት የእቱን እዩ። ቀጻሊ እዩ፣ ጨፍላቂ እዩ ከዓ። ንኣብነት ንርኣይ ኣብዚ ግራንድ ስኪም ናይዚ ናይ GI እንድሕር ርኢናዮ፣ ወይዚ እዚ ናይ ዓፋር ምንቅስቃስ ኣበይ ፊት ዝገብር? እዚ ናይ ኩናማ ምንቅስቃስ ኣበይ ፊት እዩ ዝገብር? ወይ ካልእ ዓይነት ካብዚ ንሳቶም ሕብረተሰባዊ ሕማማት ዝብሎ ግን ኣነ ሪያሊቲ ዝብሎ ካብኡ ዝነቐለ ምትእኽኻብ ከመይ ገይሩ እዩ ፊት ዝገብር? ከመይ ገይሩ ኸ ግሎባል ኤርትሪያን ንህዝቢ ኤርትራ ዝውክል ነገር ክፈጥር ዝኽእል? ከመይ ገይሩ ኸ እዩ ካብ ሓደ ሰላማዊ ሰልፊ ሲ ሓደ ግሎባል መሪሕነት ክፈጥር ዝኽእል? How do you do it? መሪሕነት ክትፈጥር እኮ ማንዴት ክህልዎ ኣሎ፣ ተርምስ ክህልዎ ኣሎ፣ ፕሮግራም ክህልዎ ኣሎ፣ ገለ ክህልዎ ኣሎ። ደሓር ከ ከመይ ገይሩ እዚ ዓይነት ኣተሓሳስባ ምስቲ ንብሎ ዘለና ህዝባዊ ናዕቢ ንብሎ ከመይ ገይሩ እዩ ምስኡ ዝተኣሳሰር? ከመይ ገይሩ እዩ ህዝባዊ ናዕቢ ትፈጥር? ህዝቢ ንኣብነት እቲ በብሸነኹ ገለገለ ቀደም ተጋደልቲ ነበር ተኣኻኺቦም ኣኼባ ገይሮም እንድሕር ተዛሪቦም ህዝቢ ተላዒሉ ማለት እዩ። Why is it ንሕና ንኣብነት ኣብ ሎካሊ ሓደ ናዕቢ ክንፈጥር ዘይከኣልና ክሳዕ ሕጂ ጥራሕ ባይቶታት ነናእሽቱ ጌርና ጥራሕ ንኸይድ ዘለና? Why is it እቶም ኣባላት ናይ GI ምሳና ዝነበሩ ኣብዘ ዘለዎ ከተማ ወላ ንእሽተይ ባይቶ ከማን ክፈጥሩ ዘይከኣሉ? ስለዚ ሪያሊቲ ምርኣይ የድሊ። ሕጂ እታ ጸገም እንታይ እያ? እቲ ግራንድ ስኪምስ ኣይኮነን እቲ ዘድሊ፣ ንኣሽቱ ኢኒሸቲቭስ እዩ ዘድሊ። እዚ ንኣሽቱ ኢኒሸቲቭስ መርጅ ክገብር ይኽእል እዩ፣ ኮላቦሬቲቭ እናሰርሐ ማለት እዩ። ካብኡ እዩ ስፔሻላይዝ እናገበረ እናተሓጋገዘ እዩ እቲ ናዕቢ ዝፍጠር። እምበር ስቕ ኢልካ ብግራንድ ስኪምስ ዝግበር ካልእ ውድብ ዳ ዘይንሰርሕ? Why not? ከመይ ጌርና ኢና ነቲ ዲፋይን ክንገብሮ ከ ነቲ ብግራንድ ስኪምስ ዝተሰርሐ ነገር እቲ ናይ ህዝቢ ወኪል ኢልና እንታይ ክንገብሮ? What about እተን ካልኦት ውድባት? ስለዚ መዓት ሕቶታት ኣሎ፣ እዚ ብዙሕ እንታይ ክንገብሮ ዘይንኽእል። ስለዚ ሕቶ እንታይ እዩ እንድሕር ክንብል ኮይንና፣ ንሕና ካብ ንኩሉ ትርኢቶታት ናይቲ ህዝቢ ኣብ ንእሽተይ መሪሕነት ኣብ ሓደ ባስኬት ጭፍልቕ ኣቢልና ነቲ እንታይ ሽሙ ነቲ ህዝባዊ ናዕቢ ካብ ንጭፍልቖ ንፈንዎ። እቲ ክሪኤቲቪቲ፣ ፍሌክሲቢሊቲ፣ ኢኒሸቲቭ ናይቲ ሕብረት፣ ኤክስፐሪመንቴሽን ናይቲ ዝተፈላለየ ጉጅለት ናይ ውልቀ ሰባት ኩሉ ይደመር ኣብቲ ቃልሲ፣ የበርክት ናብቲ ቃልሲ፣ የኣንብቦ ነቲ ቃልሲ ኢና ንብል ዘለና። ምስቲ ኣምር ናይ ህዝባዊ ናዕቢ ኸ እዚ እዩ እቲ ልክዕ ዝኸይድ። ስለዚ ንሕና ቀጻሊ ኣድላዪ እንድሕር ኮይኑ፣ ናይ ህዝባዊ ናዕቢ ከመይ ገይሩ ይፍጠር፣ ከመይ ገይሩ ይምዕብል፣ ከመይ ገይሩ ይሰርሕ፣ ነዚ ብዝያዳ ምስ ህዝብና እውን ክንካታዓሉ ድልዋት ኢና። Thank you። ዘሩ፣ ዘሩ፣ ሓንሳእ፣ ንሕና we're talking about something very deep። እቲ ህዝብና ክርድኦ እንድሕር ኮይኑ፣ እዚ ኢንዲቪጁዋል ኢኒሽቲቭ ወይ ሎካል ኢኒሽቲቭ ክንብል እንከለና፣ እቲ ህዝቢ በቲ ካልቸራሊ እቲ ሰብ እንታይ ለሚዱ? ውድብ፣ መርሕነት፣ ሓቅኻ። ካብ ላዕሊ ዝመጽእ እሞ ኣብ ሓደ ጉባኤ ኮይኑ ዝምረጽ፣ እወ፣ ደሓር ከዓ ተጸባይነት። ንዘለኣለም ዝመርሕ። እወ። እዚ እዩ እቲ ልምዲ ዘሎ። ንዚ ናትና ክርድኦ እቲ ህዝቢ፣ ከምቲ ኣንተቦይ ዝበልኮ፣ is a long term ስራሕ እዩ። ክነስፋሕፍሖ እሞ፣ ቀጻሊ ብዛዕባኡ ክንዛረብ እንከለና፣ እዋ፣ እንታይ እዚ እሞ፣ እንታይ ማለት እዩ? ነዚኣ ክንመልሻ ኣለና ኩሉ ግዜ። ኣብ ምንታይ ዝኸይድ ዘሎ ሕጂ ክምዕብል ይኽእል እዩ ይብል ኣሎ ክብረኣብ። የስ። እሞ ከመይ ገይረ ከረድኦኒ ዘይ ጎረቤትና ዘሎ ሓደ ሓውና፣ ከመይ ገይረ ከረድኦኒ እዛ ነገር እዚኣ? እሞ መርሕነት ዘይብሉ ናበይ ክኸይድ እዩ? ከመይ ገይሩ ክጥርነፍ እዩ እቲ ህዝቢ? እዚ ሕቶታት እዚ ከመይ ገይሩ ክጥርነፍ እዩ? በቃ ንፍኑው ኮይኑ እንድሕር ኮይኑስ ናበይ ክበጽሕ እዩ? ንሕና ህላው ኩነታት ኣለና። ለውጢ ሕጂ ኢና ንደሊ ዘለና። ከመይ ገርና እሞ ነዚ ለውጢ እዚ ከመይ ገርና ክንበጽሖ ኢና? ኦርጋናይዝ ኮና፣ መሪሕነት ፈጢርና፣ ሓደ ሓይሊ ዘለዎ ውድብ ፈጢርና፣ ሰሚርና፣ ሰሚርና ክትብል እንከላ፣ እዞም ኩሎም ውድባት ኣኪብካ ድዩ? ወይስ ሓደ ከምታ ኣንተቦይ ዝበላ ክብረኣብ፣ ሓደ ውድብ ክንፈጥር ኣለና፣ ውድብ ፈጢርና ነዚ ዘሎ ኩነታት ክንቅይሮ? ነዚ ኩሉ ሕቶታት እዚ መልሱ እንታይ እዩ እያ ዘላ ሕጂ? እቲ ህዝቢ ዝሰቓዚ ስለ ዘሎ፣ ዋ፣ ከምዚ ንግበር እዎ፣ ዘረባ እንድዩ እሞ ዝዛረቦ ዘለኻ ንስኻ ትዛረብ ኣለኻ። ግን ኣነ ሕጂ ሕጂ ለውጢ እንተዘይረኸብኩ ደኣ ከመይ ገይረ ህይወተይ ትውዳእ እንድያ ዘላ፣ ሃገረይ ትኸይድ እንድያ ዘላ እዩ ዘሎ እቲ ሕቶ። ሕጂ እዚ ናይ ሰላም ነገር ኣብ መንጎ ኢትዮጵያን ኤርትራን መፂኡ ዘሎ፣ እዚ ኸዓ ሓድሽ ካሊእ ሪያሊቲ ፈጢሩ እዩ ዘሎ። ልክዕ። እዚ እሞ how are we going to address it እዩ ዘሎ እቲ ሕቶ። We support any kind of peace initiative is positive እዩ፣ ግን where is it leading? What are we gaining ከም ሃገር፣ ከም ህዝቢ? Where are we at? እንታይ እቲ what is our role ንሕና ሕጂ? ንመንግስቲ ኤርትራ፣ ኣብ ኤርትራ ዘሎ መንግስቲ ንዕኡ ክሪቲሳይዝ ክንገብር ጥራሕ፣ ከምዚ ገይሩ ኣሎ ሕጂ፣ ሃገር ሸይጥዋ ኣሎ፣ እንታይ ዶ እንታይ እዚ ዝበሃል ዘሎ? What are the realities? What are we depending on? What do we know about what has happened? What is happening? ብዕላዊ ክታይ ካብ መንግስቲ ኤርትራ ዝተፈነወ የለን። ግን we see the planes going back and forth። ሕጂ ሎሚ ሓንቲ ነፋሪት ካብ ኣስመራ ናይ ኤሪትሪያን ኤርላይንስ ኣትያ ኣላ። እንታይ ሒዛ ኣላ? ኢንቨስተርስ ድዮም፣ ናይ ኮመርሻል፣ ናይ ኣርቲስት፣ ናይ ገለ ኩሎም ሒዛ ኣትያ ኣላ። እንታይ ይኸውን ኣሎ? There is things that are happening ምስቲ ዘሎ ሕጂ ናይ ፒስ ዝብል እቲ ሰብ ጽምኢ ናይ ፒስ ስለ ዘለዎ just they are taking advantage of whatever is there። ግን ኣናላይዝ ገይሩ ተረዲእዎ ድዩ፣ ኣብ ምንታይ ከብፅሓና ድዩ፣ እንታይ መኽሰብና፣ በቲ ሎ ዝኾነ ማለት ብሲምፕል ዝኾነ ብቀሊል ብውሕድ ዝኾነ ኢትዮጵያ ሕጂ ባፅዕን ዓሰብን ክትጥቀም እያ። እቲ ኣግሪመንት ከምኡ እዩ ዘሎ። How much, what are we benefiting from that ከም ኤርትራውያን? ብዙሕ ነገራት እዚ ሪያሊቲ እዚ ሕጂ ምስቲ ሓድሽ ኩነታት how are we going to address it? እወ፣ ያዕቆብ፣ ናብኡ ንዛረብ። እታ በቃ። ርእስቲ ብዛዕባ ምርግጋጽ፣ ምስራሕን ምርግጋጽን ሃገራዊ ሓድነት፣ ነዚ ዘሎ ኩንነት ምግጣም እንድያ ነይራ። ስለ ዝኾነ እወ። ንሪኦ ኣለና፣ ከም ዝበልካዮ ይፍጸም ኣሎ። ግን እቲ ህዝቢ ተሻቒሉ ኣሎ። ኣብ ደገ ዘሎ ጥራሕ ዘይኮነ ኣብ ውሽጢ ዘሎ እንፈልጦ ይሻቐል ኣሎ። ናበይ ትኸይድ ኣላ ሃገሩ፣ ናብኡ ይወስዶ ኣሎ። ስለዚ ነዚ ክምልስ ብዝኽእል መገዲ ብኸመይ ኣገባብ እዩ እቲ ሃገራዊ ሓድነቱ ክረጋገጽ ዝኽእል? So that ብሓባር ክቃለስ ኣብኡ እቲ መልሲ ክወሃብ ጸኒሑ። So ብኡ መሰረት ኣሕጺርና ክንውዳእ ነዛ ርእስቲ እዚኣ ክብል እየ። በቃ እቲ ፕሮስ ኣንድ ኮንስ ርኢና። እወ። ኦኬ። ሓደ 7 8 ደቂቕ ተሪፉና ኣሎ። ተሪፉ ኣሎ። እወ። I think ናብ ሰማዕትና ንቁሩብ ንሓደ 2 3 ደቂቕ ዝኸውን ሕቶ ወይ ርእይቶ ክህቡ ዝደልዩ እንተለዉ ከፍቅድ እየ። ድሕሪኡ ናብቲ ካሊእ ኣርእስትና ክንቅጽል ኢና ክሳብ ግዜና ዘሎ። ቁጽሪ እሞ እቲ ቴሌፎን ነምበር ኣንብበሎም። ሰማዕትና ሕቶ ወይ ርእይቶ ምስ ዝህልወኩም ብ519-661-3600 ክትሓቱ ትኽእሉ። ኣሎ። ኦኬ፣ መን ክብል? ጥዕና ሃበልና መምህር፣ ከመይ ኣለኻ? ከመይ ቀኒኹም? ገብረ ህይወት እየ። ገብረ ህይወት። ገብረ ህይወት እየ። ገብረ ህይወት፣ ከመይ ቀኒኻ? እግዚኣብሔር ይመስገን። ጽቡቕ፣ ጽቡቕ፣ ደሓን ኢና። ሃይ፣ ግዜ ሓጺር እዩ፣ ኣሕጽር ኣቢልካ ሕቶኻ ተቕርበልና ወይ ከሕጽረ እየ፣ ከሕጽረ እየ። ብዙሕ ክብል ዝኽእል እዩ፣ ግን ከሕጽረ እየ። ደሓን ብዝከኣል ከሕጽሮ ክፍትን እየ። ጽቡቕ። ኣብቲ ናይ ብቐዳማይ ትንክፍ ዘበልክዎ ርእስቲ ኮይኑ ተሰሚዕኒ ዘሎ፣ እዚ ዘዘራርብ ዘሎ ኩነታት ሓድነት ህዝብና ከይተረጋገጸ ኣብ ዲያስፖራ ዘሎ ዝብል። እወ፣ ሕጂ ሽዑ እውን መን ኢኻ ትብሎ መሊስላ ነይሩ ዘርኡ። ኣነ ብሌን ኣየ፣ ንብሌን ገዲፈ ኣይትጠቕለል ዝብለኒ ወይ ኣይትተኣከብ ዝብለኒ ገለ ኢሉ ተዛሪብላ ነይሩ። እቲ ፍልልይና ማንም ዘይክሕዶ ጽባቐና እዩ፣ መልክዕና እዩ። ክንቅይሮ ከኣ ኣይንኽእልን ኢና። ሃይማኖትና ክንቅይር ኣይንኽእልን፣ ነቲ ሓደ ጸቒጥና ነቲ ሓደ ክነእትዎ ኣይንኽእል። ብሄርና ነቲ ሓደ ጸቒጥና ነቲ ሓደ ክነእትዎ ኣይንኽእል። ኣቀማምጣ መሬትና ካብቲ ሓደ ናብቲ ሓደ ጸቓቒጥና ክንጨፋልቖ ኣይንኽእል፣ ከነንእሳ ኣይንኽእል፣ ንኤርትራ ከነዕብያ ኣይንኽእል። ኣበሃህላ እዚ ፍልልይ እዚ እንከሎ ኣብ ሃገራዊ ኣረኣእያና ሓደ ይኹን ማለተይ ደኣ እምበሪ፣ ብሌናይ ንዓ ናብ ብሄረ ትግርኛ ክትፅቀጥ ኣለካ ማለት ኣይኮነን። ብሄሩ ከኽብር መሰሉ እዩ። ብብሄሩ ክዛረብ መሰሉ እዩ። ናይ ብሄር ሕቶ እንተልይዎ፣ ብብሄር ፀቕጢ እንተልይዎ ክዛረብ መሰሉ እዩ። ኩሉ ኣብ በቦትኡ መመሰሉ ኣለዉ። መመሰልና ሓሊና ግን ኣብ ሃገራዊ ረኣያ ዘለና ሓድነት፣ ኣብ ሃገራዊ ረኣያ ዘለና ቁኑዕነት ክረጋገፅ ኣለዎ። እዚ ንማለት እንታይ ማለት እየ ኣነ? ኖ፣ ከምቲ ዝምስልዎ፣ ገብረ ህይወት፣ ከም እዛ ሕቶ፣ ንውሕዱ ስማዕ፣ ዝበልክዎ ስማዕ። ንቆልዒ፣ ኦኬ። ከም ሕቶ ክወስዳ እያ እዚኣ። ሕቶይ፣ ኣብ ሃገራዊ ሓድነትና እዩ፣ ኣብ ፍልልያትና ዘይምቕባል ኣይኮነን። ንሱ ኩልና ንቕበሎ፣ ኣነ እውን ንቕበሎ። ግን ሓደ ሃገራዊ ኣረኣእያ ክህልወና ኣለዎ ኢኻ ትብል ዘለኻ። ሕጂ ንሎሚ ነዚኣ፣ ናብኣቶም ናብ ኣጋሽና ከውርዳ እየ፣ እንዝህብዎ ርእይቶ ንስማዕ። ወንእሽተይ ደሞ ክውስኸላ ሕራይ፣ ዋላ ሕራይ፣ ኣኽለካ ሰዓት። ሕራይ፣ ሕራይ። እወ፣ እንታይ ክብል ምስ ደሊ ኣሎ መስለካ መምህር፣ ምስላ ናይ ኣቦታትና ንኹሕሊ ዝበልክዎ ንቁልዒ፣ ንፍቕሪ ዝበልክዎ ንጽልኢ ከይኮነና፣ ንሕና እቲ ፍቕሪ ንደልዮ ኣለና። ኩልና ድሌታትና ሓደ ክኸውን ይኽእል እዩ። ምስ ክውንነት ከነወዳድሮ ኣለና። ግን ኣብዚ ኮይንና ክንዛረብ ከለና፣ እዚ እንደልዮ ዘለና ፍጻሜታት ክንፍጽም ምስ ህዝብና ብቕዓቱ፣ ኣብ ፖለቲካዊ ረኣዩ፣ ኣብ ንቕሓቱ፣ ኣብ ቁጠብኡ፣ ኩሉ ሸነኻቱ ክንሪኦ ኣለና እሞ፣ ብዝከኣልሲ ንሕና ኣብ ክውንነት ናይ ህዝብና ተመርኪስና ንዘራረብ ንሓድነትና። ኦኬ። እዚ ንሪኦ ዘለና፣ ንሰምዖ ዘለና ናብ በዓል እስራኤል ብኣውራጃታት ዝጣፍእዎ ዘለዉ፣ ካብዚ ዝኸፍእ ነገር፣ ከምዚ ኣብ ኤርትራ ተሰሚዑ እንተራእዩን ኣይፈልጥን እዩ። ብፍጹም። ብኣውራጃ ሰሚዕና ኣይንፈልጥን ኢና። ተሃራሪሞም ተባኢሶም ሰሚዕና ኣይንፈልጥን። ኦኬ፣ ስለዚ ገብረ ህይወት፣ እዚ እቲ ሕማምና እሞ፣ ሕራይ፣ እዋ። ሕራይ መምህር፣ ሕራይ፣ ኣብ ሕራይ። ዝመጽእ ከምኡ እናገበርና ሕጂ I have only about 3 minutes። ኦኬ። እታ ግዜና ሓጻር እያ። ስለ ዝኾነ ኣብዚኣ ርእይቶኦም ክህቡ፣ ክገብር እየ። ኦኬ፣ thank you። ኦኬ፣ ሕራይ። Thank you ገብረ ህይወት። ሕራይ። ኢንቫይት ዘይትገብሮ ኦኬ፣ ሓንሳብ፣ ደሓን ገብረ ህይወት፣ ክመጽእ እዩ፣ ነጊረዮ እውን ኣለኹ። ኪዳነ ኣብዚ፣ ክብረ ኣብ ኣብዚ ዘሎ ርእይቶ፣ ማዕጾ ክኾነና እዩ። ምኽንያቱ ብዙሕ ሕቶታት ኣለና፣ ክቕጽል እዩ እምበር 3 ዝኾና ደቂቓት ኣለዋ፣ ደቃይቕ ኣለዋና። እሞ መልሲ ዲና ብዝታት ክነብ? እወል ገብረ ህይወት ዝህቦ ዘሎ፣ ኣነ ዝሪኦ ዘለኹ እንታይ እዩ፣ እታ ሓንቲ እቲ ፍልልያትና ከም ዘሎ ክንቅበሎ፣ ናይ ግዲ ኣነ እውን እቕበሎ እዩ ዝብል ዘሎ፣ ግን ኣብ ሓደ ሃገራዊ ኣረኣእያ ክንመጽእ ክንክእል ኣለና እዩ ዝብል። ስለዚ እታ እንታይ ማለት እዩ ሓደ ሃገራዊ ኣረኣእያ? ኩሉ፣ ሰብ ሓደ ሃገራዊ ኣረኣእያ ክህልዎ ግድን ድዩ? ኣብ ዝብል እንተመለስኩምሉ ኢለ እየ። እወ፣ እቲ ኣብ ሓንቲ ኤርትራ ምእማን፣ ኣብ ግዝኣተ ሕጊ ምእማን፣ ኣብ መሰል ውልቀ ሰብ፣ ኣድማሳዊ መሰላት ናይ ወዲ ሰብ ምእማን፣ እዚ እኮ እዩ ተሳኢኑ። ዝሓዘ ሓዘ ምስ ኮነሲ፣ ብዘይ ሕጊ ንግዛእ ስለ ዘለናሲ፣ ብኢደ ወነናዊ ስልጣን ንግዛእ ስለ ዘለናሲ፣ ሰብ ናብ ናይ ቀደም በዓቱ ክኸይድ ባህርያዊ እዩ። ኣብ እስራኤል ባእሲ ምርኣናን ነርና፣ በውራጃታት፣ ኩለን ኣውራጃታት፣ ኩሉ ብሄራት፣ ኩሉ ገለ ብዝሰማምዓሉ መንገዲ ኤርትራ ተትስራዕ ነይራ። ኮይና ንብላ ዘለና፣ ግን እንዳበሉኻ ዶ ትጋገ? ብሄራት ዝበሃል ኣብ ኤርትራ ሕጂ የለን። ፖለቲካዊ ትርጉም ክውንነት ምሽ ይብል ነይሩ ሓው ገብረ ህይወት፣ እወ ብክውንነት ንኺድ። ብሄራትሲ ኣብ በዓል 21 መዓስ እዩ እቲ በዓል? 21 ገለ፣ ናይ ብሄራት ሳዕሳዒት ይረአ። እዚ ብሄራት must be kidding። ኣነ ተጋዳላይ ከማኻትኩም ፍሉይ ኣይኮንኩን። እዚ መንግስታዊ ስርርዕ እዚ ንዓይ ይሓፍር። ኣነ ኤርትራዊ ምዃነይ ይሓፍር። ምኽንያቱ ኣሕዋተይ፣ እተን ኤርትራውያን ፈቐዶ፣ ደዘርት ይሕረዳ ኣለዋ፣ ይገሃሳ ኣለዋ፣ ይጥሕሉ ኣለዉ። ኣብ ናይ ኤውሮጳ ወልፌር ይኸዱ ኣለዉ። ሓፊረ ኤርትራዊ ብምዃነይ እሞኒ ተኣኪብና ከምቲ ዓንተወይ ሓው ያዕቆብ ድብሎ ነበረ፣ ፍኑው ኮይኑ ኖ ባይቶ እንድሕር ጌርካ ፍኑው ኣይኮነን። ኩለን ባይቶ ባይቶ ከባቢኻ ከባቢኻ ኔትወርክ ትገብር። ብኡ ደረጃ ቀስ ኢሉ ህዝባዊ ማዕበል ምስ ተበገሰ ሓደ መሪሕነት፣ ሃገራዊ መሪሕነት፣ ሃገራዊ ኮንስቲቱሽን ክገብር እዩ። ሕጂ ከከባቢና ንወደብ፣ ኔትወርክ ንግበር። ምግባእ እዩ እቲ ቀንዲ መልሱ ኢልና ንሕና መሊስና። እቲ ካይዳ ሕጂ እታ ሕቶ ሓድነት ንብላ ዘለና ግን ግሎባል ሊደርሽፕ ሕጂ ተተፈጠረት ግሎባል ሊደርሽፕ በሉ ተመራሪፆም እስኪ ይግበሩ እንታይ ክትገብር እያ? ግሎባል ሊደርሽፕ ኣይውክለንን እዩ ንዓይ። ኣነ ሕንጊድ ይኸውን ኣለኹ። ዝኾነ ሰብ ብግሎባል ሊደርሽፕ ሕጂ ህዝብና ፋሕፋሕ ኢሉ ከሎ ዝውከል የለን። ህዝብና ከመይ ይውከል? ሃገሩ ምስ ሰርዐ ብቫሊስ ክውከል ኣብኡ መሪሕነት እዩ ደውፅእ። ሕጂ ሎካሊ ኣብዘ ዘለናዮ ኮና ንተስእ ነነድሕድና ኣይንጋራጮ። ከከም ዘለናዮ በተን ዓበይቲ ክእክባና ዝኽእላ ኣርእስታት ሓድነት ብምንታይ ኦን ፐርፐስ እንታይ ማለት እዩ? ብዕማም እንታይ ማለት እዩ? እሱራት ይፈትሑ፣ በዚኣ ሓደ ንኹን። እንታይ ማለት እዩ? ሕጋዊ መንግስቲ ንግበር፣ በዚኣ ሓደ ንኹን። እንታይ ማለት እዩ? ነንሕድና ንከባበር፣ በዚኣ ሓደ ንኹን። ሕጂ ወርፂፅ ናበይ ክንበፅሕ ኢና? ኣብ እስራኤል ብኣውራጃ ዝተፈላለዩ እሞ እንታይ ሞራላዊ ዘረባ እዩ እዚ? ኖርማቲቭ ቶክ እዩ። ሰዋት እንታይ መፍትሒ እዩ? መፍትሒ ዶ ሓድነታዊ መንግስቲ ምግባር? ኪዳነ። እወ፣ ኣብ ማእከላይ መንግስቲ ከም ዝኣምን ኤርትራዊ ከም ዝኸውን እንድሕር ኮሪዕካ ኣኹሪዕካዮ ሓደ ምዃንና ብማዕረ ትሪት ትገብረና መንግስቲ ምስ ፈጠርና ኣይንበኣስን ኢና ብኣውራጃ፣ ኣይንበኣስን ኢና ብሃይማኖት። ከም ህዝብና ከማን ሓደ ክኸውን ዝደሊ ህዝቢ የለን። እንዳራና እንዳሰማዕና እኮ ኢና ንኸይድ ዘለና። ሓደ ሰብኣይ እኮ እዩ። መዕፀዊ ግበረለይ ኪዳነ። ኦኬ፣ መዕፀዊ እቲ ሓድነት፣ ትርጉም ናይ ሓድነት ክንህቦ ንፍትን ዘለና። ካልኦት ከዓ ዝሓሸ ትርጉም ናይ ሓድነት ይንገሩና እሞ ብኡ መሰረት ከዓኒ ሓደ ንኹን። ባይቶታት ምፍጣር ኣብ ነፍሲ ወከፍ ቦታ ንሓድነትና ከማዕብሎ እዩ። ክንረዳዳ ኢና። መን እንታይ ይደሊ ክንፈልጥ ኢና። እሱ እዩ ናይ ሓድነት መሳርሒ። ተግባራዊ ርእይቶ እዩ። ፅቡቅ። ክግበር ዝከኣል፣ ክትርጎም ዝከኣል፣ ንዓና ዘዕብየና፣ ንኤርትራውነት ዝኹስኩስ ርእይቶ እዩ። የቐንየለይ። ግርም፣ የቐንየለይ ኣሕዋት። ኣብ ዝመጽእ ዘሎ ሰንበት ክሳዕ ንራኸብ ናይ ሎሚ ፕሮግራምና ኣብዚ ክፍጸም እዩ። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸተልኩምና ኣመስግን። ኣብ ቀጻሊ መደብና ንዝመጽእ ዘሎ ሰንበት ሰዓት 7 ናይ ንግሆ ክሳዕ ንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።